ሕወሓት ሓዊሱ 4 ውድባት ትግራይ ኣብ ህልው ኩነታት ኣብ ዝተፈላለዩ ዘድሕበ መግለፂ ውፅአን ፈለማ መግለፂ ዘውፅአ ውድብ ኣክሱማዊ ዋዕላ ኮሚሽን ምክክር ብዝብል ትግራይ ኣግሊልካ ሕገ መንግስቲ ንምምሕያሽ ዝግበር ዘሎ ምንቅስቃስ ባዕሉ ዘይሕጋዊ ተግባር ምዃኑ ገሊጹ እቲ ውድብ ኣብ መግለፂኡ ኣብ ሰሙን ምክክር ኮሚሽን ዝበሃል ኣካል ሕገ መንግስቲ ኢትዮጵያ ንኸመሓይሽ ተባሂሉ ካብ ዝምስረት ኣብ ክልላት እናዘወርኩ ንህዝቢ ኣዘራሪበ ሓሳብ ኣኪበ ኣለኹ እናበለ ከም ዝኸረመ ዝፍለጥ እዩ። ድሕሪ ምባል ውድብ ኣክሱማውያን ዋዕላ ኣብ ጉዳይ ትግራይ እውን ኣብ ኣዲስ ኣበባ ዘለው ተጋሩ ኣኪበን ትግራይ ከም ትውክል ክገብር እየ ዝብል ውሳነ ኣሕሊፉ ዘይሕጋዊ ምንቅስቃስ ይገብር ምህላው የረድእ። ኣብ ትግራይ ዝነብርን ልዕሊ 10 ሚልዮን ህዝቢ ከም ዘይብሉ ሓሲብካ ኣብ ኣዲስ ኣበባ ዝርከብ ትግራዋይ ኣፈራሪሕካ ኣኪብካ ሕገ መንግስቲ ንምልዋጥ ዝግበር ዘሎ ሸበድበድ ምናልባሽ ነቲ ዝተሓሰበ ድራማ ወሻለ ምውሳኽ እንተዘይኮይኑ ውፅኢቱ ካብ ሕጊ ወፃኢ እዩ ክብል እውን ይሕብር። እቲ ኮሚሽን ኣብ ትግራይ ዝእከበሉ ሰብ ከም ዘይረክብ ዝፈለጠ ኣብ ካልኦት ክልላት ብፍላይ ኣብ ኣምሓራ፣ ኦሮሚያ፣ ሶማልያ፣ ዓፋር፣ ቤንሻንጉል፣ ጋምቤላ ብዋንነት ኣብ ውስናት ከተማታት ጥራሕ ንደገፍቲ ግለሰባት ኣኪቡ ሓሳብ ኣተኣኻኺበ እናበለ ንህዝቢ ዘወናብደሉ ኸይዲ ከይዓክል ሕዚ ከዓ ህዝቢ ትግራይ ብስሩን 700 ጥራሕ ስለ ዝኾነ ኣብ ከባቢና ብዘሎ ነባራይ ይውክል ኢሉ ሕገ መንግስቲ ንምልዋጥ ሕርድግ እንትብል ንሪኦ ኣለና። እዚ እውን ብዘይ ሕጋዊ ተግባር ዳግመን ዓርሱ ከም ዘቃልዕ እዩ ዝገልጽ ዘሎ ኢሉ ውድብ ኣክሱማዊ ዋዕላ። ኣብ ጉዳይ ማህያ ሰራሕተኛታት ኣድሂቡ መግለፂ ዘውፅአ ሳልሳይ ወያነ ትግራይ ብግዲኡ ብሰንኪ ምቁራፅ ማህያ ኣብ ሰራሕተኛታት መንግስቲ ዝበፅሕ ሕሱም ከቢድ ብምዃኑ ማሕበራዊ ኢኮኖሚያዊ ሃሰያ ይበፅሕ ምህላው ብምሕባር እቲ ኸይዲ ማሕበራዊ ኣገልግሎታት ተኣጓጊሎም በምህላዎም ከቢድ ጻዕፅን ቅልውላውን ምፍጣሩ ዘይተርፍ ምዃኑ የረድእ። ኣብ ብዙሓት ከባቢታት ትግራይ ዝርከቡ ኣብያተ ትምህርቲ እናተዓፀው ህፃናት ትግራይ ካብ ትምህርቲ ብምካሮም ጥራሕ ዘይኮነስ ትውልዲ ከይተምሃረ ክተርፍ ዝግበር ትሉም ከይዲ ምዃኑ ድማ መተሓሳሰቢ ጉዳይ ኮይኑ ይቕፅል ምህላው ይሕብር። እዚ ብሂወት ሰራሕተኛታት ሓፈሻዊ ህዝባዊ ግልጋሎታት ብምቁራፅ ብፍላይ ድማ መፅልማት ቀፃሊ ዕድል ህፃናት ትግራይ ስለ ዝኾነ ኣብዚ ጉዳይ ዝሰርሑ ኣካላት ኣድላይ ዝበለፀ ክገብሩ ከም ዘለዎ ሰባት ይኣምን። ኣብ መወዳእታ እቲ ውድብ ቅድሚ ዝኾነ ካልእ ጉዳይ ቀዳምነት ክወሃብ ዝግባእን ብዘይ ምንም ቅድመ ኩነት ማህያ ሰራሕተኛታት መንግስቲ ክልቃን ብዝኾነ ፖለቲካዊ ውዳበ ሕማቕ ክተሓዝ ስለ ዘይግባእን እዚ ዓለም ለኻዊ መሰል ዝጥሕስ ከይዲ ጠጠው ክብል ዝምልከቶ ኩሉ ኣብ ጎኒ እቲ ውድብ ኮይኑ ክቃለስ ፀዊዑ። ማህያ ሰራሕተኛታት መንግስቲ ከም ዝለቐቐ ብመልክዕ ብስራት እንኳዕ ደስ በለኩም ኢሉ ፖለቲካዊ ከስቢ ክረክብ ሓሲቡ ብዕለት 16 መጋቢት 2018 ዓ.ም መግለፂ ዘውፅአ ውድብ ወለዶ ትግራይ ብግዲኡ መግለፂ ዘውፅአ ኮይኑ ብፀውነታት ፀለመ ዝገርፍ ሓቂ የለን ኢሉ ውድብ ወለዶ ትግራይ ካብ ዝምስረት ጀሚሩ ንመሰልን ሓበራዊ ረብሓን ህዝቢ ትግራይ ብተኣማንነትን ብትብዓትን ክቃለስ ዝፀንሐን ዘሎን ውድብ ምዃኑ ድሕሪ ምሕባር እቲ ውድብ ብዘካየዶ ዘተን ምርዳእን መሰረት ናይ ትግራይ ባጀት ድጎማ ንክፍል ፌደራል መንግስቲ ከም ዝወሰነ ወግዓዊ መግለፂ ምውፅእ ዘኻኺሩ። ውድብ ወለዶ ኣብ ዝሓለፉ መዓልታት መሰልን ህልውናን ሰራሕተኛ መንግስቲ ትግራይ ቀዳምነት ሂቡ ምስ ዝተፈላለዩ ናይ ፌደራል ትካላት ብምስታይ ኣብ ጉዳይ ምልቃዕ ማህያ ኣትኪሩ ዝገብሮ ዘሎ ሰላማዊ ቃልሲ ስዒቡ ዝረኸቦ ፖለቲካዊ ቅቡልነትን ህዝባዊ ደገፍን ዘሰንበዶም ንማህያ ሰራሕተኛ መሳርሒ ፖለቲካዊ ፅላዕ ክገብርዎ ዝፀንሑ ናይ ደገን ናይ ውሽጥን ኣካላት ነቲ ሓቂ ጠውዮም ንህዝቢ ንምድንጋር ኣብ ልዕሊ እቲ ውድብ ዝተቀናጀወ ቁፍሪ ፀለመ ከካይዱ ከም ዝፀንሑ ሓቢሩ። ይኹን እምበር እቲ ውድብ ብተግባር ዝተፈተነን ብመረዳእታ ዝንቀሳቐስን ከም ምዃኑ መጠን ነቲ ካብ ዝምልከቶም ናይ ፌደራል ኣካላት ዘረጋገፆ ጭቡጥ መርትዖታት ንመላእ ህዝቢ ብሓፈሻ መንግስቲ ሰራሕተኛ ትግራይ ድማ ብፍላይ ከም ዝስዕብ ይገልጽ ብምባል በመሰረት ካብ ገንዘብ ሚኒስተር ዘረጋገፅናዮ መረዳእታ ብዕለት 21/7/2018 ዓ.ም ብቁፅሪ ደብዳቤ ካህት 865 ብቁፅሪ ደብዳቤ ካህት 8 ህዝባር 65 ህዝባር 117 ካብ ገንዘብ ሚኒስተር ናብ ብሄራዊ ባንኪ ኢትዮጵያ ብዝተላኸ ደብዳቤ እቲ ባጀት ካብ ብሄራዊ ግምጃ ቤት ባንኪ ሒሳብ ወፃኢ ተገይሩ ናብ ትግራይ ፋይናንስን ሃፍቲ ምትሕብባርን ቢሮ ንክኽፈል ትእዛዝ ከም ዝተመሓላለፈን በዚ መሰረት እውን ናይ ወርሒ መጋቢት ናይ ባጀት ድጎማ ድጋፍ ብጠቕላላ
1,735,834 ብር ምስ 70 ሳንቲም ናብ ንግዲ ባንኪ ኢትዮጵያ ጨንፈር መቐለ ዝርከብ ናይ ክልል ትግራይ ሒሳብ ቁጽሪ 1,53846,724 ንኽመሓላለፍ ትዕዛዝ ተዋሂቡ እቲ ደብዳቤ እውን ብግልባጭ ናብ ናይ ክልል ፋይናንስን ሃብቲ ምትሕብባርን ቢሮ ከም ዝበጽሐ ኣረጋጊጥና ኣለና ኢሉ። ቢሮ ጉዳያት ኮሙኒኬሽን ትግራይ ብዕለት 20 መጋቢት 2018 ዓ.ም ኣብ ዘውፅኦ መግለጺ ከም ዝሓበሮ ድማ ኣብዚ ሕዚ እዋን ባጀት ሰራሕተኛታት መንግስቲ ትግራይ ካብ መንግስቲ ፌደራል ተላኢኹ ተባሂሉ ብማሕበራዊ ሚድያ፣ ዲጂታል ሚድያ ዝተፈላለዩ ማሕበራዊ መራኸቢታትን ዝውዛዕ ዘሎ ሓበሬታ መሰረት ዘይብሉ ፍጹም ጌጋን ዘይትኽክልን ንህዝቢ ንምድንጋር ዝዓለመ ምዃኑ ሓቢሩ ነይሩ። ካብ ቢሮ ፋይናንስ ምትእኽኻብ ሃፍትን ትግራይ ዝረኸብክዎ ወግዓዊ መረዳእታ ከም ዘረጋገፅክዎ ክሳብ ሕዚ ካብ ፌደራል መንግስቲ ንመሃያ ዝውዕል ባጀት ዝተለኣኸ ከምዘየለን እዚ ዝርጋሕ ዘሎ ናይ ሓሶት ወረ ቀንዲ ዕላሙ መንግስቲ ትግራይ ምስ ህዝቡ ብፍላይ ድማ ምስ ሰራሕተኛታት መንግስቲ ንምፅላእን ዘይምትእምማንን ንምፍጣርን ዝዓለመ ዘይቅቡል ተግባር ኢሉ ነይሩ። ውድብ ሕወሓት ብጊዜኡ ሰሙናዊ መልእኽቲ ዘውፅኦ ኮይኑ ኣብ መግለፂኡ ዕፅዋን ክባን ካሊእ ስልቲ ጆኖሳይድ መንግስቲ ኢትዮጵያ ምዃኑ እዩ ዝገልጽ። ንወለዶ ትግራይ እውን መልሲ ይህብ። ብመሰረት እዚ ውድብ ሕወሓት ህዝቢ ትግራይ ኣብ መስናይ መድረኽ ይርከብ። ከም ህዝቢ ህልውና ዓቂቡ ንምቕጻል ኣብ ዝውሰን መድረኽ ብሞትን ስቓይን ህዝብና ዘይዕኩብ ጆኖሳይደራት ዝሓልፉ ዓመታት ብዝፈጸምዎ ኩሎም መልክዓት ጆኖሳይድ ከይተናስሑ ሕዚ እውን ንኻሊእ ዙር ደማዊ ኹናት ኣብ ምድላው ከም ዝርከቡ ፀሓይ ዝወቕዖ ሓቂ እዩ። ነዚ ዝሓሰብዎ ዘለው ካሊእ ዙር ደማዊ ኹናት ንምምቻው ድማ ህዝቢ ትግራይ ብማሕበራዊ ኢኮኖሚያዊ ዓቕምታቱ ብምድኻም ሓድነቱ ሸርሺርካ ዓርሱ ዘይከላኸል ህዝቢ ንምግባር ሰፊሕ ወፍሪ ሓንፂጦም ይሰርሑ ምህላዎም ይገልጽ። እዚ መንግስቲ ኢትዮጵያ ብትሉም መንገዲ ዝመርሖ ዘሎ ስልቲ ጆኖሳይድ ድማ ንቃልሲ ህዝቢ ትግራይ ረሓሪሖም ህዝቢ ትግራይ ብምጥላም ብሄራዊ ውሕደት ይፍጽሙሉ ዘለው ዝበሎም ገለ ውሕዳት ዕሱባት ኣዋፊሩ ዝፍጽሞ ዘሎ ምዃኑ እቲ ውድብ ይሕብር። እዞም ውሕዳት ጠላማት ነቲ ህዝቢ ትግራይ ንህልውንኡ ኢሉ ዘካይዶን የካይዶ ዘሎን ቃልሲ ንምቁሻሽ ህዝቢ ትግራይ ብሓድነትን ውዳበን ከይቃለስ ናይ መኸታ ዓቕምታቱ ንምብታን ግልፂ ልእኽቶ ሒዞም ዝሰርሑ ዘለው እዮም። ካብዚ ብተወሳኺ ኣብ ክንዲ ኣብ ጎኒ እቲ መሃይኡ ተኸልኪሉ ኣብ ከቢድ ሓደጋ ወዲቑ ዘሎ ሰራሕተኛ መንግስቲ ብምዃን ንመንግስቲ ኢትዮጵያ ፅዕንቶ ምፍጣር መዳነገርቲ ኣጀንዳታት ብምንብልባል ሓሶት ብምንዛሕን ስቓይ እቲ መሃይኡ ዝተኸልከለ ሰራሕተኛ መንግስትን ስድርኡን ንምንዋሕ ልእኽቶ ወሲዶም ይሰርሑ ኣለዉ ክብል ይኸስስ። ብተወሳኺ ሕወሓት ኣብ ሰሙናዊ መልእኽቱ እቲ ብጸላኢ ተተሊሙ ብናይ ውሽጥን ደገን ኣካላት ምውዳድ ዝካየድ ዘሎ ናይ ጥፋት ወፍሪ ህዝቢ ኣቐዲሙ ብምንጋሕ ሓድነቱ ስጢሙ ካብ ምቅላስ ወፃኢ ካሊእ ኣማራፂ ከምዘየለ ደምዲሙ ወሳናይ ዳርኡ ኣብ ምውፃእ ከም ዝርከብ እዩ ዝገልጽ። እንትቕፅል ድማ መንግስቲ ኢትዮጵያ ኣብ ድሮ እቲ ዝፀሓትሮ ዘሎ ካልእ ዙር ደማዊ ኹናት ህዝቢ ትግራይ ንምድኻም ዝሓንፀፆ ስልቲ ዕፅዋን ክባን እዩ ንህዝቢ ትግራይ ብማሕበራዊ ኢኮኖሚያዊ ዓቕሙ ኣዳኺምካ ብወታደራዊ ወፍሪ ንምዝዛም ዝተሃቀነ እዚ ስልቲ ነዳድን ካልኦት ሸቐጣትን ብምዕፃው ህዝቢ ትግራይ ኣቕርቦት ከይረክብ ሓኒቑ ሒዝዎ ኣሎ። ካብዚ ሓሊፉ እውን ንመሃያ ሰራሕተኛታት መንግስቲ ሓዊሱ ባጀት ህዝቢ ትግራይ ብምኽልካል ካሊእ በደል ኣብ ልዕሊ ህዝቢ ትግራይ ይፍጽም ኣሎ ብምባል ንመግለፂ ውድብ ወለዶ ትግራይ ውድቂ ይገብር። ብተወሳኺ ድሕሪ ስምምዕ ፕሪቶርያ ስራሕን ጀሚረን ዝነበራ ትካላት ልምዓት ብምዕፃው እውን ህዝብና ኣገልግሎት ከይረክብ ይገብር ከም ዘሎ ውድብ ሕወሓት የብርአ። ኣብ ዓፋር ዘለዉ ዕጡቓት ተጋሩ ብበዝሒ ናብ ሃገረ ስዑዲ ይስደዱ ከም ዘለዉ ተረጋጊጹ። ኣብ ሰሙን ጥራይ 26 ንስደት ወፂኦም ኣለዉ። ናብ ትግራይ ድማ 6 ተመሊሶም። እቶም ተጋሩ ካብ ዓፋር ንምውፃእ ፀገም ምዃኑን ጥቡቅ ሓለዋ ከም ዝግበርን ድሕሪ ምሕባር ንኣባላት ፀጥታ ዓፋር ገንዘብ ከፊሎም ኣደዳት ስደት ይኾኑ ምህላዎም ይገልጹ። ፌደራል ኣብ ትግራይ ዝፍጸሞም ዘሎ ኩሉ መድያዊ በደል ቁጥዕ ከም ዝፈጠረ ይዛረብ። ህዝብና እናተበደለ ምስ ፌደራል ኣይንቕፅልን ኢሉ ዝዕጉምጉም ብዙሕ ምዃኑ ይሕበር። ኮማንዶ ፍቅሪ ሞሌ ንመንግስቲ ኢድ ሂቡ። ኣብ ዞባ ሰሜን ወሎ ላሊበላን ከባቢኡን ዕጥቃዊ ቃልሲ ክካየድ ዝጠንሐ ኣባል ፋኖ ፍቅሪ ሞሌ ሰላማዊ ቃልሲ ንዘይፈቅድ ስርዓት ኣማራፂ ሰላማዊ ቃልሲ መሪፁ ኢዱ ከም ዝሃበ እዩ ዝገልጽ። ብካልእ ገጽ እቲ ክሳብ ኮር ኣዛዚ ዝበፅሕ ፍቅሩ ዓርሱ ካብ ቃልሲ ምስ ፋኖ ዓርሱ ዘግለለ ዝተጀመረ ቃልሲ
ስለስተጨወየን ኢድ ሕወሓት ሓይልታት ወጻእተኛታት ብሰፊሑ ከም ዘለዎን ስለስተረድአ ምዃኑ ሚድያታት ስርዓት ብልጽግና ይገልጻ። ዕዳጋታት ኢሚራት ዓረብ 120 ቢልዮን ዶላር ዝግመት ኣታዊ ይስእን ከም ዘሎ ተሓቢሩ። እቲ ልፍንታውያን ሓይልታት እስራኤልን ኣሜሪካን ምስ ኢራን ዘካይድኦ ዘለዋ ኪናት ኣብ ሕቡራት ኢሚራት ዓረብ ብዘስዓቦ ገዚፍ ቁጠባዊ ውድቀት ዕዳጋታት ዱባይን ኣቡዳቢን በገምገማ 120 ቢልዮን ዶላር ኪሳራ ከም ዘጋጠሞም ጸብጻብ ሚድል ኢስት ኣይ ኣመላኺቱ። በመሰረተ ተጸብጻብ እቲ ግጭት ንትካላት ኤቪዬሽን፣ ፋይናንስ፣ ቱሪዝም፣ ሎጂስቲክስን ሓዊሱ ንወሰንቲ ዓውድታት ቁጠባ ኢሚራት ዓረብ ሓሲብዎ ኣሎ። ብሰንከቲ ግጭት ኣብ ዝሓለፈ ወርሒ ጥራይ ልዕሊ 18,400 በረራታት ከም ዝተሰረዙ ይንገር። እዚ ድማ ኣብቲ ዞባ ዘይምርግጋእ እናሰፍሐ ይኸይድ ከም ዘሎ ዘንጸባርቕ እዩ። እቲ ኩናት ብ28 ለካቲት 2026 ካብ ዝጅመር ኣትሒዙ ኩነታት ዕዳጋ ዱባይ ዘይከምተን ብሰንኪ ምውሳኽ ዋጋ ነዳድን ዕቀን ዕዳጋን ዝወሰኸ ስዑድ ዓረብን የመንን ብ16 ሚእታዊ ከም ዝጎደለ መዕቀን ዕዳጋ ኣክስዮን ዱባይ የመላኽት። እዚ ድማ ካብቲ ኣብ ኣቡዳቢ ዝተመዝገበ ኪሳራ ኣዝዩ ዝዛይድ እዩ። እዚ መንቁልቋል ቁጠባ ተቓላዕነት ናይቲ ኣብ ሰደድ ነዳዲ ዘይኮነስ ኣብ ዕላማዊ ምትእስሳርን ፀለልታን ኣገልግሎትን ዝመርኮሰ ቁጠባዊ ሞዴል ኢሚራት ዓረብ ዝጎልሕ ምዃኑ ተንተንቲ ይገልጹ። ዋላ እኳ ፕረዚዳንት ኢሚራት ዓረብ ሼኽ መሐመድ ቢን ዛይድ ኣል ናህያን ወራሲ ዘውዲ ዱባይ ሼኽ ሐምዳን ቢን መሐመድ ቢን ራሽድ ኣል ማክቱምን ነቲ አንቆልቂሉ ዘሎ ቁጠባዊ እታ ሃገር ንምሽፋንን ህዝባዊ ምብጻሕ እንተገበሩ እቲ ሚድል ኢስት ኣይ ኣብ ወግዓዊ መረዳእታታት ተመርኪሱ ዝሃቦትን ተናግራ ቁጠባ ኢሚራት ዓረብ ዝዓመቐ ቅልውላው ኣጋጢሞ ከም ዘሎ ዘጉልሕ እዩ። ጸብጻባት ከም ዘመላኽትዎ ኢራን ብኣማኢት ሚሳኤላትን ሰብ ኣልቦ ነፈርትን ኢሚራት ብምጥቃዕ ድሕሪ እስራኤል ሓንቲ ካብተን ኣዝየን ኢላማ ዝግበረለን ሃገራት ኮይና ኣላ። ኢሚራት ዓረብ ንመብዛሕትኡ እቲ ዝተፈነወላ መጥቃዕትታት ኣብ ኣየር ከሎኳ እንተዓገተቶ ገለ እናተቆራረፁ ዝወድቁ ሚሳኤላት ግና ንቡርጅ ኣል ዓረብ ፓሊም ጀሚያር ኣብ ጥቓ ሃገራዊ መዕርፎ ነፈርቲ ዱባይ ዝርከብ መሰረተ ልምዓታት ከም ዝሃሰዮ ይገልጽ። ብኣንጻሩ ከም ስዑድ ዓረብን የመንን ዑማንን ዝኣምሰላ ዞባዊ ቁጠባታት ብሰንኪ ምውሳኽ ዋጋ ነዳዲ ዝደርኽ መኽሰብ ርአየን እየን። እቲ ግጭት እንተዘይሓድዩ ኣብ ኢሚራት ዓረብ ዝህልዋ ቁጠባዊ ጽልዋ ዝያዳ ከዓምቕን ንኽልቲኡ ዞባዊ ምርግጋእን ዕላማዊ ዕዳጋታት ክጸልዎን ከም ዝኽእል ተንተንቲ የጠንቀቑ። ናብታ ኣብ ጸልማት ዝርከብ ኩባ ነዳዲ ንምብጻሕ ዝተበገሰት መርከብ ሩስያ ኣብ ማያት እታ ሃገር ከም ዝበጽሐ ተፈሊጡ። እቲ ህፁፅ ሰብኣዊ ጽዕነት ነዳዲ ዝሓዘት መርከብ ዝኾነት ሃገር ናብ ኩባ ነዳዲ ክትልእኽ ከም እትኽእል ፕረዚዳንት ኣሜሪካ ድሕሪ ምግላጹ እያ ናብታ ሃገር ትጽጋዕ ዘላ። እዛ ቀስታት 100,000 ነዳዲ ከም ዝፀዓነት ዝንገረላ ዘሎ ኣንቶሊ ኮልዲኪን ዝተባህለት መርከብ ነታ ኣብታ ነዳዲ ተሓሪምዋ ዘሎ ኩባ ተፈጢሩ ዘሎ ከቢድ ቅልውላው ከተቃልል ተፅቢት ይግበረላ። ካብ ዝሓለፈ ወርሒ ጥሪ ጀሚሩ ናብታ ደሴት ነዳዲ ዝበሃል ኣይኣተወን። ቀንዲ ምንጪ ነዳዲ ኩባ ቬንዙዌላ እኳ እንተነበረት ብሰለስተ ጥሪ ናይዚ ዓመት ፕረዚዳንት እታ ሃገር ዝነበረ ኒኮላስ ማዱሮ በቲ ትራምፕ ዝኣዘዞ ወታደራዊ ስርሒት ተመንዚዑ ድሕሪ ምውሳዱ ናብታ ደሴት ዝኸይድ ዝነበረ ቀረብ ደው ኢሉ። ትራምፕ ኣብ ልዕሊ ናብ ኩባ ነዳዲ ዝለኣኻ ሃገራት እውን ቅርርጽ ከንብር ከም ዝኽእል መደንጋዕ እውን ንኹነታት እታ ደሴት ኣገዲድዋ እዩ። ብሰንኪ እዚ ኤሌክትሪክሲቲ ሙሉእ ብሙሉእ ዝጠፍኣሉ ኩነታት ከም ዝተፈጠረን ተቃውሞታት ከም ዘስዓበን ይፍለጥ። ሚኒስተር ጸዓት ሩስያ ብዛዕባ እቲ ኩነታት ኣመላኺቱ ኣብ ዝሃቦ መብርሂ ጸቕጢ እገዳ ዘንቀሎ ጸገም ከም ዝተፈጠረላ ብምግላጽ ስለዚ ድማ ኢና ኣብዚ እዋን እዚ ሰብኣዊ ቀረብ ናብ ኩባ ነሰድድ ዘለና ክብል ተዛሪቡ። ክቡራት ተኸታተልቲ ቃርፋ ሚድያ ሓበሬታና ነዚኦም ይመስሉ ነይሮም። ምሳና ስለ ዝጸናሕኩም ነመስግን። ሰላም።